سلام تعنا يا هبلنا زي خبركم من زخبركن أفكار سبورت. أبناء لومي سولوس 16 حسي كل تشان إسران كلتن سومناوي مدب سبورت نمبقاس هجرايت غانتا قردم بشكلتا إرترا ناب توخ دي لافينيخ نعوت دانيال أبراهام وي إيراب أبي شامبيون قردم بشكلتا باراسايكلينج عالمن كال سفلالي أزاني حبريتان أس نادينا قربنا لنا كتكتاتلونا بخبري نعدمكم. أبتي دحر صباح حموس 18 نحاسة تخفيتو كساب 28 نحاسة زقصل مبل 58 وردر تور ديلافينيخ تودادر هجرايت غانتا قردم بشكلتا إرترا تمال سوني كاب معرفون فرتي كتماس مرا نقيلا ناب أنغاديت هجر فرنسا غنيعا إذا تقدر مايك لبريدسي بزنبرة مكور أسلطاني موسي أسهل تقلي هجرايت غانتا إرترا كاب زحلة فور حملة حيزان شمونت تقدمتي مالت ود 21 عامت محاري تولدي كاب دبوب أفريقاويت كونتيننتال تيم بروتاج ود 10 عامت ميلكياس قدسن ود 10 عامت سامسون هابتن كاب كلب أسبيكو ود 10 عامت ساميل مسجنا كاب كلب سنبل ود 21 عامت سيلا ولد ميكائيل ود 21 عامت نيات رؤسهم كمون دك 10 عامت أمانيل محرن بيتروس منقسن كاب كلب إيريتل ترنيفا لممدن مصراين كتكايد كم تنحت زفلتيو أموداتا كابزوم شمونت تقدمتي نربعة حريالا أتوم مس زا هجرايت غانتا تبقيسوم زلو تقدمتي محر تولدي حون مرهاو قدوس ميلكياز قدوس حون ميرون رؤسوم نيات رؤسومن سيلا ولد ميكائيل نيوم أسلطاني موسى سيل بزيكا نزوم أبس مرا لمدن مصراين ككايدو زخرمو 4 تقدمتي مس دوب أفريقايت كونتيننتال كلب كوبيكا تحقيفهم نزركبو ود 10 عامت إفريم جبري وتن ود 10 عامت نهم زرعينون مزا أبتوغ دي لافينيخ تقرب هجرايت غانتا إرترا حبيروم نخسلفو حري ومالو نزا غانتا تقلدا ماي كلب التحريرن ريدسن زنبره حلافي داننت هجراوي فدريشن قردم بشكلتا إرترا زلو إفريم أبرام وي ود فورنو كم رحي فرج محمد نوركا كم تسقان بشكلتا خوينهم أسن يوما تقعيزو مالو أبزين إلو معمت ودر توخ دي لافينيخ 18 كاب أوروبا حنتي كاب إسيا حنتي كاب أستراليا سلسته كاب هجرات كاريبيان سمين أمريكان كلته كاب لاتين أمريكا كمون حنتي كاب أفريكا نساد ما إرترا بحفشة 23 هجران غانتاتات ككافلين أتانكون أهجر أفريكا وكيلا أبزي عبي ودر قريبا زلا هجر إرترا ترايا بزي كازن 23 غانتاتات بي دي للواح كمودما أوفرجين غونالب زتبالا كلته أفرنسا زركبا زوباتاتون أبزي قدم كاتوين بحفشة شحن 237 كيلومتر هكات زعمم نايلوم زبن توغ دي لافينيخ أب مخفتي علت بنا 4 كيلومتر وردر كرونومتر مجارجو كغنتتيو أفلما 4 مدرخات حموشة 237 كيلومتر كشفنيو أب حمشة مدرخ 28 كيلومتر زرهكاتو بغانتا زتحز وردر كرونومتر أكايدو دما أب شاد شاي مدرخ 223 كيلومتر كوغوعزيو بمغتصالني حدا معال تعرف تدحر موساد أب الزرفة 3 مدرخات 410 كيلومتر شفينو مجارجو كعصيو أبزور الدور إتراوين تقدمتي ناتنايل برهاني أب كلتشن 10 تحدن كمون كلتشن 10 تخلتن مخسب دبساي ميرون تشمي تسفم عقبة مريم إلياس أفوركن ميرونا مانيلن أب كلتشن 10 تخلتن أولمبيكاوي تقدماي مرهاو قدوس أب كلتشن 10 سلستن بنيام جرماي هينوك مولبران يعقوب دبساي ناتنايل تسفاتين دانيال هبت ميكائيلن روبيل تولدن أب كلتشن 10 جعتن تخافيلهم نيروم قد حجي نبرك الزبولو تقدمتي كم من تربايتا ويكا مسحبي أقالبو كوينو زقلقلي توخ دي لافينيخ نزوم نا فرنسا مريحهم زلو ولدون تسفواتن تقدمتي إرترا بحفشة نتوم أوجت هجر زقرارو مقاب فلاي نايدقع عدل كخفت اللوم تسفاتات اللو أبشان جعتا 291 عام تمرت بأسناداي غازيتا ليكيوب زنبري نفسير جاك مارشان زتبقسي تور دي لافينيخ بدرجة هجرايت غانتا نتحت 23 عام الزعدميوم أماتراتن حوسي بروفيشنالاتن تقدمتي زساتف 61 عامت عدم زلو عبي ودريو ريدي إرنا أب توغ دي لافينيخ نتقدم هجرايت غانتا قردم بشكلة إرترا عوت مني أب كتما بويكومو كندا بسلاسل زلو ودر شامبيون قردم بشكلتا باراسايكلينج علم كساتف زغني إرتراوي نيزرلانداوي دانيال أبراهام وي داويت محاري إيراب بعربي 10 تغلتنا حسي أب زقبرو 28.4 كيلومتر زرحقته ودر كرونومتر ام سي 5 كاب تسمي مدبو قداماي بموصا تشلام ورق ميداليا خوينو إيراب نتستمدب رحقت ب 36 دقائق 37 كاليتاتن 88 نص كاليتاتن يعميمو فرنساويان دوريان فولونن كيفن ليكفونن دما كاب إيراب بقدم تختل ب 10 تغلته كمون 16 كاليتات دحروم كالاين سالساين درجه محز برورن حسن ميداليات تشلمم
እዚ ብረቡዕ 10 ናሓሰ ጀመረ ሻምፒዮን ቅድድም ብሽክለታ ፓራሳይክሊንግ ዓለም ብሰንበት 14 ናሓሰ ኣብ ዝተዛዘመሉ ዳንኤል አብርሃም 81.9 ኪሎ ሜትር ኣብ ዝርሕቀቱ ውድድር ጽርግያ ዝተጸምደ ክኸውን እንከሎ ሓምሻይ ተርታ ሒዙ ከዓ ወዲእዎ ኣብዚ 11 ዙርያታት ዝነበሮ ቅድድም ፈረንሳዊ ኬቨን ሌክኑፍ ብራዚላዊ ላውሮ ሴዛር ኣውስትራልያዊ ኣሊስቴር ዶንሆይን ኔዘርላንዳዊ ማርቲን ፋንደርፖልን ኣብ መፋረቕ ናይቲ ውድድር ካድሙ ከለው ሓደ ወዲ ጋንቱ ንቅድሚት ዘሕለፈ ኢራብን ካልኦት ተቐዳድምትን ንምርካቦም ዘካየድዎ ጻዕሪ ዳርጋ ኣይነበረን እቲ ውድድር ንኽፍጸም ክልተ ምስ ተረፎ ግን ኢራብን ዩክሬናዊ ዮር ደሜቶቭን ካብታ ምስኦም ዝነበረት ጉጅለ ተፈልዮም ነቶም 4 ተቐዳድምቲ ንኸርክቦም ጻዕሪ ኣካይዶም ብፍላይ ዳንኤል ኣብ ኣጋ መወዳእታ ንደምቴቭ ጠንጢኑ ናብ ቀዳመይቲ ጉጅለ ኣቋሚቱ እኳ እንተነበረ ከይሰለጠ ግን እቲ ዝተመደበ ርሕቀት ተጸንቂቑ ነቲ ልክዕ 2 ሰዓታት ዝወሰደ ውድድር ከዓ ሌክኑፍ ኣብ ሰዓት 40.95 ኪሎ ሜትር እናተሓንበበ ተዓዊትሉ ሴዛርን ዶንሆይን ድማ ካልኣይን ሳልሳይን ኮይኖም ስዒቦም ኣትዮም ንኔዘርላንድስ ወኪሉ ክልተ ግዜ ኣብ ውድድር ኦሎምፒክስ ዝቐረበ ኣብ 1985 ዝተወልደ ወዲ 36 ዓመት ኢራብ ኣብ ውድድር ፓራኦሎምፒክስ ሪዮ 2016 ኣብ ቅድድም ጽርግያ ወርቂ ማዳልያ ኣብ ደቡብ ኣፍሪቃ ኣብ ዝተኻየደ ውድድር ክሮኖሜትር ፓራኦሎምፒክስ UCI 217 ወርቂ ማዳልያ ኣብ 2018 ኣብ ብራዚል ኣብ ዝተሳለጠ ውድድር ሻምፒዮን ትራክ ፓራኦሎምፒክስ ዓለም ነሓስ ማዳልያ ኣብ 2019 ኣብ ኔዘርላንድስ ኣብ ዝተቓንዐ ውድድር ሻምፒዮን ፓራኦሎምፒክስ ዓለም ኣብ ክሮኖሜትር ብሩር ማዳልያ ኣብ ቅድድም ምብጋስ ካብ አንጻራዊ ቦታ ነሓስ ማዳልያ ኣብ ውድድር ጭራቁረጽ ወይ ከዓ ምግላፍ ነሓስ ማዳልያ ኣብ 2020 ኣብ ብራዚል ኣብ ዝተሰላሰለ ውድድር ሻምፒዮን ዓለም ፓራትራክ UCI ብሩር ማዳልያ ኣብ ፓራኦሎምፒክስ ቶኪዮ 2020 ኣብ ውድድር ክሮኖሜትር ወርቂ ማዳልያ ኣብ ቅድድም ጽርግያ ነሓስ ማዳልያ ኣብ 2021 ኣብ ፖርቹጋል ኣብ ዝነበረ ውድድር ሻምፒዮን ፓራሳይክሊንግ ዓለም ኣብ ክሮኖሜትር ወርቂ ማዳልያ ወኒኑ ብዝነበሮ ልዑል በቕዓት ኣብ መወዳእታ ካልኣይ መፋረቕ ተስዓታት ንቅድድም ብሽክለታ ኤርትራ ከም ዊንቱ ዝቆጻጸሮን ዝቕልሶን ዝነበረ ኢራብ ቀዳም ኣብ ውድድር ማውንቴን ባይክ ንጽባሒቱ ሰንበትካ ኣብ ውድድር ዳኮርሶ ንዝነበሩ መቀዳድምቱ በቐጻሊ ዙርያ እናደረበ ብምዕዋት ኣብቲ እዋን ግኑን ስም ኣትሪፉ ነይሩ ንሱ ኣብ ውድድር ካልኣይ ከምኡውን ቀዳማይ ዲቪዥን ማልያ ክለብ ሬድሲ ለቢሱ ኣብ ዝገብሮ ዝነበረ ቅድድማት ን2-3 ዝኾኑ ደቂ ጋንቱ ሒዙ ዕውት ናይ ምዳን ፈተነታት እናካየደ ኣብ 1999 ኣብ ኢጣልያ ክሳብ ዝተርፍ ንመወዳድርቱ ሕማም መርዘን ኮይኖም ከም ዝነበረ ይንገረሉ ኢራብ ኣብዚ ዝተጠቕሰ ግዜ ንውድድር ናብ ኢጣልያ ብዝገሸሉ ኣብ ቅድድም ክሮኖሜትር ጁኒየር ዓለም መበል 20 ደረጃ ብምሓዝ ንኡድ ውፅኢት ከምጽእ ክኢሉ ነይሩ ካብ 2000 ዓመተ ምህረት ንድሕር ኣብ ኔዘርላንድ ዝነብር ዘሎን ኣብ 2017 ድማ ዜግነት ናይቲ ሃገር ዝረኸበን ኢራብ ንዝሓለፈ 10 ዓመታት ማርኮ ፖሎ CCN ከምኡውን ቢት ምስ ዝተባህላ ብUCI ተፈላጥነት ዘለዎን ኮንቲኔንታል ክለባት ተሓቂፉ ተቐዳዲሙ ኣብታ 5000 ዝኣክል ዝተፈላለየ ሕላገት ዘለዎ ቢራ ዘፍርያ ልዕሊ 1500 ፋብሪካታት ዘለዋ ሃገረ ጀርመን እቲ ከም ባህላዊ መስተ ዝረአ ቢራ ብፍቕሪ ዝፍቶ እኳ እንተኾነ ሓንቲ ካብ ፌደራላዊ ዞባ ባደን ቡተርንበርግ ናብ እስጳኛ ደሴት ማዮርካ ዝገሸት ኣማተር ጋንታ ኩዕሶ እግሪ ኣብ ዝሓለፈ ሰሙን ጨለጠቶ ቢራ ግን ንሰማዒ ጉድ ዘበለ ነይሩ እዛ 25 ተጻወቲ ዝሓቆፈት ጋንታ ኣብ ሓደ እዋን 600 ቢኬር ቢራ ኣብ ጣውላ ዘውረደት ክትከውን እንከላ እዛ 25 ተጻወቲ ዝሓቆፈት ጋንታ ኣብ ሓደ እዋን 600 ቢኬር ቢራ ኣብ ጣውላ ውሪዳ ነዚ ኩሉ ቢራ ድማ ኣብ ውሽጢ 2 ሰዓትን ፈረቓን ልሒፋቶ እቲ ካብ ኩሉ ዘገርም ብዝሒ ናይቲ ቢራ ጥራይ ዘይኮነስ ነቲ ቢራ ዝሰተየትሉ እዋንን ኩላዩ ኣብ ሰዓታት ቁርሲ ዝተኣኻኸቡ ተጻወቲ ዘጋንታ ንቁርሶም ኣብ ክንዲ በቲ ከም ልምዲ ምስ ቁርሲ ዝቐርብ ቡን ሻሂ ወይ ከዓ ካፕቺኖ ብቢራ ከውርድዎ መሪጾም እዚ 1260 ዩሮ ዝሓተተ ቢራ ሰዓት 10 ፈረቓን ረፋድ ምስ ቀረበሎም ከዓ ልክዕ ሰዓት 1 ድሕሪ ቀትሪ ነበረ ገይሮሞ ማውሪስ ዝተባህለ ኣባል ታጋንታ ነቲ ፍጻሜ ኣመልኪቱ ምስ ጋዜጣ ቢልድ ኣብ ዝገበሮ ቃለ መጠይቕ ኣብ 2019 ኣብዚ ቦታ እዚ ኣብ ዝመጻናሉ ኣብ ሓደ እዋን ብርክት ዝበለ ቢራ ዘይንእዝዝ ዝብል ዕቡል ሓሳብ ኣንቂድና ተሰማሚዕና ድማ 400 ቢኬር ጠሊብና እዞም ገዛ ክንድኡ ዝኣክል ቢኬርታት ምዕረቕ ቢራ ስለ ዘይነበሮም ትእዛዝና ንኽመልኡ ተጓዮም ተወሰኽቲ ቢኬርታት ዓዲጎም ኣተኣናጊዶምና ሎማ ዓመት ግን ብግቡእ ስለ ዝተዳለዉ ነቲ ካብ 4 ቦምባታት ዘዕረቕዎ 600 ቢኬርታት ቢራ ኣብ ውሽጢ ፍርቂ ሰዓት ጠበሽ ኣቢሎምልና ብምባል ነቲ ዝነበረ ኩነታት ኣብርሂቡ ንሱ ነቲ ኣብዚ እዋን ዝሰተይዎ ብዝሒ ቢኬርታት ቢራ ንዝመጽእ ዓመት ክሰግርዎ እንተደኣ ኮይኖም ንኽገልጽ ኣብ ዝተሓተተሉ ድማ ብዛዕባ ብዝሒ ርግፀኛ ኮይኑ እኳ ክዛረብ እንተዘይከኣለ ናብ ደሴት ማዮርካ ተመሳሳሊ መገሻ ከካይዱ ምዃኖም ግን ኣይሓበን
ኣብዚ ጽልዋ ኩዕሶ እግሪ ከም ሳዕሪ ሮማዲ ካብ ጫፍ ንጫፍ ዓለም ኣስፋሕፊሕሉ ዘሎ እዋን ፍቕሪ ግጥማትን ክለባትን ፕሪምየር ሊግ ዓዲ እንግሊዝ ላሊጋ እስጳኛን ካልኦት ዓበይቲ ሊጋት ኤውሮጳን ካብ ዜጋታትን ሓሊፉ ኣብ ሃገርና ከይተረፈ ኣሰሩ ካብ ዘንብር ሓያሎ ዓመታት ኣቑፂሩሎ ስፖርት ፍቕሪ እኳ እንተኾነ ውድድር ከም ምዃኑ መጠን ግን ማዕረ ማዕርዩ ኣብ መንጎ ተወዳደርቲ ኣካላትን ደገፍትን ህልኽ ዝእንገደሉ መድረኽ እዩ ብፍላይተን ተቐናቐንቲ ጋንታታት ደቂ ሓንቲ ከተማ እንተደኣ ኮይነን እቲ ምትህላኽ ዝዓዘዘ እዩ ደገፍተን ድማ ሓድሕዶም ክጎራፈጡን ክተሓራርቁን ምርኣይ ልሙድ እዩ ፉልሃምን ቼልሲን ኣብ ምዕራብ ከተማ ለንደን ዝርከባ ክለባት ፕሪምየር ሊግን ኣብዚ እዋን ፉልሃም ማዕረ ቼልሲ ዝዳረግ ዓቕምን ብቕዓትን እኳ እንተዘይብላ ኣብ 2012 ብመሰረት ዝተገብረ መጽናዕቲ ግን ደገፍቲ ፉልሃም ብቐዳማይ ደረጃ ሰርዕዋ ተጻይ ጋንታ ቼልሲ እያ ሓደ ኣብ ዝሓለፈ መዓልታት ዝተዘርግሐ ቪድዮ ንደገፍቲ ፉልሃም ኣቆጢዑ ዋጭ ከብሎም ቀኒሎ እንታይ ትሕዝቶ ዘለዎ ቪድዮ ደኣ ኮይኑ ፉልሃም ነቲ ብክራቨን ኮቴጅ ዝፍለጥ ስታዲየማ ንምስፋሕ ካብ 2019 ኣትሒዝያ ኣብ ስራሕ ተጸሚዳ ጸኒሓ ነዚ ኣብ 2023 ዝፍጸም ናይ ምሕዳስን ምስፋሕን ስራሕ ከሳልጡ ካብ ዝተዋፈሩ ሰራሕተኛታት ህንጻ ብውሕዱ እቶም ክልተ ደገፍቲ ቼልሲ እዮም እዞም ክልተ ደገፍቲ ንመተሃላለኽቶም ደገፍቲ ፉልሃም ንኽሕዝኑ ዝኣለምዎ ውዲት እንተደኣ ነይሩ ድማ ንባንዴራ ናይታ ዘፍቅርዋ ክለብ ቼልሲ ኣብ ሓደ ስቱር ቦታ ናይ ስታዲየም ክራቨን ኮቴጅ ምሕባይ ነይሩ ኣብቲ እዞም ሰራሕተኛታት ቀሪጾም ኣብ ማሕበራዊ ሚድያ ዝዘርግሕዎ ቪድዮ ፈለማት ስታዲየም ብዙርይኡ ዝርአ ክኸውን ከሎ ብምቕጻልካ ሓደ ካብኦም ነቲ ኣርማ ዘርጊሕዋን ጸኒሑ ድማ ኣብ ሓደ ብቐሊሉ ክብጻሕ ዘይክእል ስቱር ቦታ ናይቲ ትሪቢናት እናኸተታን ከሎን ይርአ ኣብ 2016 እውን ሓደ ደጋፊ ማንቸስተር ዩናይትድ ናይታ ቀዳመይቲ ጽርዲ ክለቡ ዝኾነት ክለብ ሊቨርፑል ሜዳ ኣንፊልድ ኣብ ዝሕደሰሉ ዝነበረ እዋን ሓደ ማልያ ዩናይትድ ክልተ ምስልታት ተጻወቲታ ክለብ ዝነበሩ ሪዮ ፈርዲናንድን ሪያን ጊግስን ኣብ ሓደ ሸነኽ ናይቲ ስታዲየም ሓቢኡ ንደገፍቲ ሊቨርፑል ጸርጸር ከም ዝብሉ ገይርዎም ነይሩ ቅድሚ 10 መዓልታት ጀመረ ፕሪምየር ሊግ እንግሊዝ ኣብ ዝሓለፈ ቀዳሚ ሰንበት ንኻልኣይ ሰሙን ኣብ ዝቐጸለሉ ግጥማት ቼልሲ ኣንጻር ቶተናም ከምኡውን ብሬንትፎርድ ኣንጻር ማንቸስተር ዩናይትድ ኣዛራቢ ኣርእስቲ ሰሪሑ ክልተ ብሓደ ብዝኾነ ውጽኢት ዝተዛዘመ ጸወታ ቼልሲን ቶተናምን ማዕረት ንቡር ምንቅስቓስ ተጻወቲ ክልተን ጋንታታት ምትፍናንን ክርፍስን ኣሰልጠንቲ ጀርመናዊ ቶማስ ተኾልን ኢጣልያዊ አንቶኒዮ ኮንተን ዝተረኣየሉ ግጥም ነይሩ አንቶኒዮ ኮንቴ ጋንቱ ኣብ መበል 68 ደቂቕ ነታ ቅድሚ ዕረፍቲ ብካሊዱ ኮሊባሊ ዝተመዝገበታ ሸቶ ብመንገዲ ፒሬ ኤሚል ሆይበርግ ምስ ካሓሰታ ካብ ዝተወሰነሉ ክሊ ወፂኡ ኣብ ቅድሚ ቱኸል ተገቲሩ ሓጎሱ ብምጽምባሉ ኣብ መንጎ ክልቲኦም ዓለምቲ ናብ ጉስጢ ክኸይድ ንእሽተይ ዝተረፎ ምትፍናንን ቆይቁን ተንጸባሪቑ ራብዓይ ዳኛን ኣባላት ክልቲአን ጋንታታትን ኣብ መንጎ ኣትዮም እንተዘይገላግልዎም ድማ ምናልባት እውን ወስ ክበሃሉ ይኽእሉ ነይሮም ኣብ ዝተረፈ ግዜ ቼልሲ ካብ ሪስ ጄምስ ቶተናም ከዓ ካብ ሃሪ ኬን ብዝረኸበን ጎላት ግጥም 2-2 ድሕሪ ምዝዛሙ ምስ ሰሓብ ተኾልን ኮንተን ቀጺሉ እዩ እዞም ኣብ ህልም ዝበለ ስምዒት ጥሒሎም ሓላፍነቶም ዘንጉዕ ዓለምቲ ልሙድ መሰናበት ሰላምታ ንምልዋጥ ኢዶም ኣብ ዝለኣኽሉ ትኸል ንምንታይ ገጸይ እናረኣኻ ሰላም ዘይትብለኒ ብዘስምዕ ቃና ኢድ መጻረቱ ከረው ኣቢሉ ብምጭባጥ ንኮንቴ መንገዱ ንኸይቀጽል ዓጊትዎ በዚ ድማ ካልኣይ ዙርያ ክርፍስ ስለተባርዐ ኣባላት ክልቲአን ጋንታታት ደጊሞም ኣብ መንጎኦም ምእታው ነቲ ግጭት ክህድዎ ፈቲኖም ነቲ ጸወታ ዝመርሐ አንቶኒ ታይለር ቦገኑ ንኽልቲኦም ኣሰልጠንቲ ብቐጥታ ቀይሕ ካርድ ካብ ምምዛዝ ሓሊፉ ካልእ ኣማራጺ ኣይነበሮን ብድሕሪ ጸወታ ክልቲኦም ኣሰልጠንቲ ኣብ ዘካየድዎ ቃለ መጠይቕ ነቲ ፍጻሜ ኣብ ፈለማ ብዙሕ ከካብድዎ ኣይደሎይን ብፍላይ ኮንቴ ኩዕሶ እግሪ ስለ ዘራኸበና ብዛዕባ ኩዕሶ እግሪ እንተተዛረብና ይሓይሽ እቲ ካልእ ዝተረኣየ ክስተት ንኻልኦት ኣገዳሲ ስለ ዘይኮነ እንተ ዘይተዛረብናሉ ይመርጽ ብምባል እዩ ነቲ ነገር ከተሃዳድኦ ፈቲኑ ትኸል ጸኒሑ ኣብ ዘሰላሰሎ ካልኣይ ቃለ መጠይቕ ከም ቆልዓ ንቕልጽሙ ብምፋሕ ክዋዘን ከሎ ኮንተ ድማ ነቲ ባእሲ እንተ ዘይተዛረብናሉ ይሓይሽ ይበል ዳ እምበር ሒደት ሰዓታት ድሒሩ ነቲ ጉዳይ ካብ ሜዳ ናብ ማሕበራዊ ሚድያ እዩ ኣሰጋጊርዎ ንሱ ቼልሲ ካልእቲ ጎል ምስ ኣተወት ትኸል ካብ ክሊ መቐየሪ ተጻወቲ ጋንቱ ወፂኡ ንክሊ ቼልሲ ሰንጢቑ ናብ ማእዝን ናይቲ ሜዳ ገጹ ንዝገበሮ ሽኳ ንዘርኢ ቪድዮ ኣብ ኢንስታግራም ብምጽዓን ስለዚ ዝተውዓልኩልካ ዕድለኛ ኢኻ እምበር ሓንኩኢለ ኣብ ባይታ ከረውረው ከብለካዩ ዝግባእ ነይሩ ዝብል ጽሑፍ ኣስፊሩሉ ኣብቲ ቪድዮ ከም ዝረአ ትኸል ሓጎሱ እናገለጸ ብቕድሚ ኮንቴ ብናህሪ ክሓልፍ እንከሎ ኮንቴ በታ ጋንቱ ዘቑፀረታ ጎል ሓዚኑ ርእሱ ንታሕቲ ብምድፋእ ባይታ ይጥምስ ስለ ዝነበረ ንትኸል ብርግጽ ኣይረኣዮን ምናልባት እንተ ዝርዮ ነይሩ ከምቲ ዝብሎ ዘሎ ሓንኪሉ ኣብ ባይታ ምስ ጥሕዶ ነይሩ ንዝብል ሕቶ ግን ክልቲኦም ኣሰልጠንቲ ብሰንበት ንዘንጸባርቕዎ ተነቃፍን ዕሸላውን ባህርያት ከምኡውን ነቲ ዝነበረ ረስንን በታ ጎል ዝሰዓበ ጓህን ኣብ ግምት እቲኻ ነቲ ሓሳብ ኣብ ተግባር ኣይመውዓሎን ኢልካ ክድምደም ዝከኣል ኣይኮነን
The Bees ወይ ከዓ ኣናብ ብዝብል ስም ዝፍለጡ ተፃወቲ ክለብ ብሬንትፎርድ ብቐዳም ንክለብ ማንቸስተር ዩናይትድ ዝገደፉላ የብሎምን ልክዕ ከምቲ ንህቢ ሕንዙ ሊኢኹ ብቕፅበት ዝሕብጠካ ኣናብ ብሬንትፎርድ እውን ንዩናይትድ ካብ መበል 10 ክሳብ መበል 35 ደቃይቕ ኣብ ዘሎ ግዜ ማለት ኣብ ውሽጢ 25 ደቃይቕ ብመንገዲ ጆሽ ዳሲልቫ ማቲያስ የንሰን ቤንሚ ከምኡ ድማ ብሪያን እምቡዮሞ ኣብ ርእሲ ከም ኣይሂ ብዘዝነብዎን ጎላት 4-0 መሪሖም ኣብ መወዳእታ እውን ነዚ ውፅኢት እዚ ዓቂቦም 3 ነጥቢ ሒዞም እዮም ወፂኦም ኣብቲ ዕለት ተፃወቲ ዩናይትድ ብድምር 95.6 ኪሎ ሜትር ክሽፍኑ ከለው ተፃወቲ ብሬንትፎርድ ድማ 109.4 ኪሎ ሜትር ዝኣክል ርሕቀት ሸፊኖም እዚ ድማ ካብ ተፃወቲ ዩናይትድ ዝዓመሞ ብ13.8 ኪሎ ሜትር ይዛይድ ማለት እዩ በዚ ውፅኢት ዝጓሄ ኔዘርላንዳዊ ኣሰልጣኒ ኤሪክ ተንሃኽ ጋንትኡ ኣብቲ መዓልቲ ንዝገበረቶ ምንቅስቓስ ብላሽ ኢሉ ድሕሪ ምግላጹ ተፃወቱ ኣብቲ ንጽባሒቱ ክዕርፍሉ ተመዲቡ ዝነበረ ዕለተ ሰንበት ኣብ መለማመዲ ሜዳ ካሪንግተን ንኽርከብዩ ትእዛዝ ኣመሓላሊፉ እቶም ተፃወቲ ብመሰረት ዝተዋህቦም ትእዛዝ ንጽባሒቱ ኣብ መለማመዲ ሜዳ ምስ ተረኽቡ ከዓ ነፍሲ ወከፎም 13.8 ኪሎ ሜትር ዝኣክል ርሕቀት ከም ዝጎዩ ገይሩ እዚ ርሕቀት እዚ ድማ ማዕረቲ ብሬንትፎርድ ልዕሊ ዩናይትድ ዝተጓዓዘቶ ርሕቀት እዩ ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ክቡራት ተኸታተልትና ንሎሚ ኣዳሊናዮ ዝነበርና ሰሙናዊ መደብ ስፖርት ተዛዚሙሎ ዝመጽ ሰሙን ብኻልእ ዝተፈላለየ ትሕዝቶታት ክሳብ ንራኸብ ንኹልና በብዘለናዮ ሰላምን ጥዕናን ክኾነልና ንምነ